ስቡር ልቢ፣ ኣብ ሓቀኛ ዛንታ ዝተመርኮሰት። ደራሲ ሃብተማርያም ገብረወልድ። ስቡር ልቢ። ሰላምታና ይብጻሕኩም፣ ከመይ ትቕንዩ ዝኸበርኩም ተኸታተልቲ ሓቀኛ ዛንታ ስቡር ልቢ? ንሎሚ እውን ታሽዓይ ክፋል ሓቀኛ ዛንታ ስቡር ልቢ ሒዝናልኩም ቀሪብና ኣሎና። ኣቐዲምና ሼር፣ ላይክ፣ ሳብስክራይብ ኣይትረስዑ እናበልና፣ ኣብ ዝሓለፈ ሻምናይ ክፋል ዛንታና ርግኣት ናብ ገዛ ሮቤል ብምኻድ ምስ ሮቤል ከም ዝተራኸበትን ምስ ስድርኡ ከም ዝተላለየትን፣ ንንግህኡ ስድርኡ ምስ ከዱ ብናይ ስራሕ ቴሌፎን ከም ዝደወለትሉን ብዙሕ ፍቕራዊ ዕላል ከም ዘዕለሉን፣ ኣብ መወዳእታ ድማ ካብ ስራሕ ምስ ወጸት ክራኸቡ ከም ዝተሰማምዑን ኢና ተኸታቲልና ኔርና። ታሽዓይ ክፋል ሓቀኛ ዛንታ ስቡር ልቢ ተኸታተሉ። ሮቤል እንታይ ከም ዝገብር ሓርቦቶ። ምስቲ ተሃንጥያቶ ዘላ ብኸመይ ከዕግሳ ከም ዝኽእል መንገድታት ሃሰው ክብል ጀመረ። መሊሱ ኸኣ፣ ኣየናይ ክእለት ናይ ዘረባ ሃልዩኒ እየ ኸሞ ላዛ ዘለዎ ዘረባ ተዛሪበ ናብ ልባ ክመልሳ? ዘይከውን እዩ፣ ይብል ብልቡ። ምዃን ከኣ መን ይፈልጥ? ናይ ምሸት ገለ ሰባት በዓል ኣብርሃም ዓርከይ ይዛወሩ ይኾኑ። በቲሉ በቲሉስ በይኑ ከሎ ክትመጾ ኣይመረጸን። ምኽንያቱ ክሳብ ሰዓት 8፣ 8:30 እንተጸኒሓ፣ ኣብኡ እንከለዉ ተኽለብርሃን ሓዉ ከየርክቦም ብምስግኡን ካልእ ከይሓስብን ብምባል ሕልኽልኽ ክብል ሰዓት ምሳሕ ኣኸለ። ሓዉ ኸኣ ደበኽ በለ። ቁሩብ ኣዕሪፉ ብሓንሳብ ተመስሑ። ከዕርፍ ከኣ ጎቦ ኾነ። ሮቤል ግን እንታይ ስራሕ ከም ዝነበሮ ኣይፈልጥን። "ኣብዚኣ ትብጻሕ ኣላትኒ" ብምባል ገዲፍዎ ወጸ። ርግኣት ምሳሕ ተመሲሓ ኣብ ዝተመለሰትሉ ግዜ፣ 10 ግዜ ሰዓታ እናረኣየት፣ መኣስ ከም ትኣኽለላ እምበር፣ ትሰርሓ ዝነበረት ስራሕ እኳ ተስተውዕለሎም ኣይነበረትን። ብዘይ ምስትውዓል ትሰርሖም ስለ ዝነበረት ከኣ ብዙሕ ጌጋታት ትፍጽም ነበረት። ልባ ከም ስርዓት ኪዲ ኺዲ እናበለ ይህውጻ ከም ዝነበረ ይረኣየካ። ነቶም ምስኣ ዝነበሩ መሳርሕታ፣ ኡፍ፣ ነዊሕ እናስተንፈሰት፣ "ሎማዓንቲ ወላ ወላ ኣይጠዓኹን፣ ብጣዕሚ ከቢድኒ ኣሎ" በለቶም። ካብቲ ሒዞሞ ዝነበሩ ከቢድ ስራሕ፣ "ኢሂ ርግኣት፣ ናይ ደሓን?" በላ እቲ ኣብ ጎና ዝነበረ ሕጽር ዝበለ ብርሒ ዝሳዕረሮ መንእሰይ። "እንታይ ፈሊጠ ኢልካኒ ኢኻ?" መለሰትሉ። "ደሓን፣ ናይ ሻሂ ግዜ ቀሪቡ እዩ። ቁሩብ ንፋስ ምስ ወሰድኪ ክገድፈኪ ይኸውን እምበር" በላ ስርሑ እናቐጸለ። ዘይከውን ኮይንዋ እምበር ንሓላፊ ኣፍቂዳ ክትከይድ ዘይሓሰበቶ ኣይኮነን። የግዳ ትማሊ ከምኡ ኢለዮስ ሎሚኸ እንታይ ክብለኒ ኢላ ከም ሽጣራኣ ክትወጽእ ዝሓሸ ኮይኑ ተሰምዓ። ከም እንደገና ሓሰበት እሞ፣ "ዓይነይ ዓሚተ ኸ ዘይኣትዎ?" ብምባል ሓድሽ ሓሳብ ኣምጸአት። ከም ዝበለቶ ድማ ናብ ቤት ጽሕፈት ማናጀር ብምኻድ ማዕጾ ኳሕኩሐት። "መን ኢኻ ኣቶ?" ዝብል ድምጺ ምስ ሰምዐት፣ ቀስ ኢላ ማዕጾ ከፊታ ኣተወት። "ርግኣት፣ ናይ ደሓን ዲኺ? ኮፍ በሊ።" ኣብ የማናይ ወገን ንዝነበረት ኮፍ መበሊ እናተዓራረየት፣ "የቐንየለይ" ብምባል ኮፍ በለት። ማናጀር መነጸሩ እናውጸአ፣ "እንታይ ነይሩ ርግኣት?" ኣእዳዋ ቆራዕራዕ እናበለት፣ "ኣብ ገዛና ናይ ቤተሰብ ዘይተርፍ ቆጸራ ኣላትኒ፣ ሰዓት ድማ ኣኺሉ። ዝተዋህበኒ ስራሕ ወዲኤ እየ እሞ ፍቓድኩም ክሓትት ኢለ እየ። እንተኸድኩ እንታይ ጸገም ኣለዎ?" በለቶ ልባ ፊክ ፊክ ክሳብ ትብል እናስተንፈሰት። ማናጀር ንግዚኡ ስቕ በለ። ንኽዋዘያ፣ "ንመርዓ ዝሓቱ ድዮም?" ርግኣት ድንን ድንን በለት። "ናይ መርዓ ኣይኮነን፣ ካልእ ጉዳይ እዩ" ድማ በለት ትሕት ኢላ። "ሕራይ በሊ ኺዲ።" ንሓላፊ ምምሕዳር ምእንቲ ክነግሮ ቴለፎን እናልዓለ። ድሕርዚ ቅልጥፍ ቅልጥፍ ኢላ ነቲ ነዊሕ ኣስካላ ከይተረድኣ ወረደቶ። ብኡ ኣቢላ ኮንትራት ታክሲ ወሲዳ እንዳ ሮቤል ክትበጽሕ ግዜ ኣይወሰደትን። ስጉማ ከየጉደለት ከኣ ዳርጋ ሰዓት 5:20 ማዕጾ ሮቤል ክትኩሕኩሕ በቕዐት። ማዕጾ እኳ ጥዑይ ገይሮም ኣይዓጸውዎን። ብዘይ ምግናን 5 ደቂቕ ይኸውን ተጠማጢሞም ብምዉቕ ፍቕሪ ተሰዓዓሙ። ከናፍሮም ሕንቕንቕታ ዓቢስወን ክዛረባ ኣጸገመን። ቀስ ኢሎም ኣብቲ ኣብ ትሕተኦም ዝነበረ ሳሎን ኮፍ በሉ። ተሓቋቒፎም ዓይኒ ንዓይኒ ተጠማመቱ። ርግኣት ፍሽኽ እናበለት ብየማናይ ኢዳ መዓጓጉርቱ ጠፍ እናበለት ጽቡቓት ደርግስና ክርእያሉ ክሳብ ዝኽእላ ፈገግታ እናረኣየት፣ ኣብ ኣፍ ልቡ ተጸጊዓ በቲ ሓደ ኢዳ ንርእሱ ትድህስሶ ነበረት። ንሱ እውን ካብ መጠን ንላዕሊ ባህታ ተሰምዖ። ነቲ ነዊሕ ጸጉሪ ርእሳ በቲ ደጉላጽ የእዳዉ ሃሰስ ክብሎ ጀመረ። ባህታኣ መሊሱ ዘየደ፣ ከናፍራ ምስ ከናፍሩ ኣራኸበተን። እዚ ክበሃል ዘይክእል ሓጎስ ተሓጎሰት። ከም ቆልዓ ብኽልተ የእዳዋ ጌራ ብኽሳዱ ሓነቐቶ። ዘይሓሰቦ ኣብ ካልእ ባህታታት ክኣቱ ግዜ ደረኾ። ካብ ጸጉራ ሰጊሩ ነተን ኪር ዝበላ ኣጥባታ ክድህስሰን ጀመረ። ሰውነቶም በዚ መጸ ዘይበልዎ ሙቐት ወረሶም። ጽምኣት ፍቕሮም መመሊሱ ገደደ። ተጓዕጺጸን ዝነበራ የእጋር ክሳብ ዝድንዝዛ ኸኣ ምፍናው ተኣባበዩ። ድሕሪ ክንደይ ካብቲ ተሓቋቒፎሞ ዝነበሩ ተላቐቑ። ነቲ ከይተረድኦም ፋሕ ብትን ዘእተውሉ ሳሎን ኣዐረይዎ። መሊሳ ነቲ ፋሕፋሕ ኢሉ ዝነበረ ጸጉሪ ርእሳ ከተመዓራርዮ ናብቲ ዓቢ መስትያት ኣበለት። ተጠዋውዩ ዝነበረ ክዳውንታ ኣመዓራርያ ኮፍ በለት። "ኣንታ ሮቤል ሓወይ፣ ክሳብ መኣስ ኢና ከምዚ ኢልና ነዚ ግዜ ከነሕልፎ?" ካብ ውሽጢ ልቡ ኣስተንፈሰ። ብጸጋማይ ኢዱ እናተደገፈ፣ "እንድዒ፣ ገሪሙኒ እኳ" ክብል መልሲ ሃባ። መወዳእታ ኣርባዕተ ነጥቢ ክገብረሉ ካብ ዘጸግሞ ሓደ ዓቢ ሕቶ ኾኖ። ከምዚ ኢሎም ነዊሕ ሰዓታት ገበሩ። ርግኣት እውን ስድራ ከየሻቐሉ ኣበይ ኣምሲኺ ኢሎም ከየጓጥጡላ ግዲ ፈሪሃ፣ "እሞ ክኸይድ መስዩ። እወ፣ ምምሳይሲ ሓቅኺ ኢኺ መስዩ። ከየድረርኩ ደኣ ይሰደኪ ኣለኹ እምበር። ኣነ ክገብረልካ ዝግባኣኒ ኢኻ ትነግረኒ ዘለኻ ምሽ?" ኢላ ፍሽኽ በለቶ። "ከምኡ ዘይኮነ ከም ዝተጋገኹ እምበር ዝያዳ ሕጂ ተረዲእኒ። ወላ ወጺናስ ክንበልዕ ነይርና ሃኒ። ደሓን እዩ፣ ጸገም የለን። ካብዚ ዝጸናሕናዮ ዝዓቢ ድራር የለን። እንድዒ ንስኻ እምበር ኣነስ ክንደየናይ ከይበልዕ። ሮቤል፣ መሊስካ ሓዊ ምእጋድ ከይከውን። ልበይ ብዘይካ ፍቕሪ ካልእ ዝፈልጦ ሰዋስው የብሉን። ካብዚ ንላዕሊ ብዛዕባ ፍቕሪ ዝብሎ የብለይን። ፍቕሪ ካብ ልቢ እምበር ካብ መልሓስ ኣይኮነን። መልሓስ ዓጽሚ ስለ ዘይብላ ድሌታ ትብል። ልቢ ግን ልቢ እያ ርግኣተይ። ሕራይ በሊ ካብ በልክስ።" ኣብ ኣፍ ደገ ማዕጾ ጠጠው ኢሉ ከንፈር ንከንፈር ተወሃሂቦም ስዕም ግድፍ እናተባሃሃሉ ከፋንዋ ምስኣ ወጸ። "እሞ ጽባሕ ምጸኒ" በለቶ። መዓልታዊ ምርኻብ ኣይደገፎን። "ድሕሪ ጽባሕ ዘይንገብሮ? ድሕሪ ጽባሕ ደኣ ሽዑ ንሓስበሉ። ዝኾነ ፕሮግራም ኣለካ ድዩ?" "ምህላውስ የብለይን። እንተሃለወኒ ኸኣ ቅድሚ ሰዓት ትገብሮ" ምስ በላ፣ "6 5 ጎደል ኣቢልካ ኣብታ ቦታና ተጸበየኒ" ተፋነወቶ። ንሱ እውን መንገዱ ቀጸለ። ንሹቕ ገጹ ኣምርሐ። ኣብ መንገዲ በይኑ ከም ጽሉል እናተዛረበ፣ "ኣንታ እዚኣስ ሕጂ ዶ ተረዲእዋ? ኣብ ኢዳ እንከሎ ዘየጽንዓቶ? ኦሮማይ፣ የሕዋት ካብ ምዃን ሓሊፍና ንገብሮ የለን ምስ በልኩዋ ምኽኣል ስኢናቶ። እታ ኣፋ መሊኣ ኣብቲ ጸምጸም በረኻ ከለኹ ዝደርጓሓትለይ መልሲ ረሲዓቶ ማለት ድዩ? እዋይ እዚ ሰብሲ! ኩሉ ኣብ ነብሱ ምስ ወረደ ጥራይ እዩ ዘስተማስል።" ርግኣት ኣብ ከባቢ ገዛኣ ምስ በጽሐት፣ ናብታ ኩሉ ግዜ ቴሌፎን ትድውለላ ድኳን ኣትያ ክትድውል፣ "ቴሌፎን እስከ ሃብኒ ብስራት" በለታ። ለዓት ቴሌፎን ኣልዒላ ዝደለየቶ ቁጽሪ ጠዋወቐት። ኣብ እዝና ኣልጊባ መልሲ ክመጻ ተጸበየት። እንታይ ከም ዝረስዐት ኣይፍለጥን እዩ። ምናልባት ግን ኣፋኒኒ ንገዛ ተመሊሱ ዶ ይኸውን ዋላስ ናብ ካልእ ከይዱ ንምርግጋጽ ኢላ እያ ዝደወለት። ሮቤል እውን ብኡ ኣቢሉ ናብ ካልኡ ስለ ዝቐጸለ ቴሌፎን ዝቕበላ ኣይረኸበትን። ተጸብያ ተጸብያ ኸኣ ዝቕበል በለ ስኢነ፣ ተቐበልኒ በለታ። በዓልቲ ድኳን ዝፈለጠቶ ዘይብላ ሓንሳብ ጽኒሕልክ ዘይትድውል እሞ። እንተ ደንጊጻ እንተ ንገንዘባ ርግኣት ብውሽጢ ልባ ንዓይ መሓሸኒ ንስኺ ኸኣ ድሓን መሲ እንድዩ ብሩኽ ምሸት ኢላታ ካብቲ ድኳን ወፂኣ ንገዛ ኣተወት። ንጽባሒቱ ከምቲ ዝበለቶ ኣብቲ ከባቢ ቤት ማሕተም ኣዱሊስ ክጽበያ ዘወን ዘወን በለ። ንሳ እውን ካብቲ ዝበለቶ ሰዓትሲ ብዙሕ ኣየሕለፈትን። ካብቲ ባንኪ ወፂኣ ነቲ ጽርግያ ክትሰግሮ እንከላ እዩ ዝረኣያ። ሃይ ሃኒ፣ ከመይ ውዒልካ? ቤላ ርግኣተይ። ደንጉ ድየ? ብዙሕ ዝተጸበኻ ኮይኑ ተሰሚዑኒ። ኖ ኖ፣ ሕጂ እየ መጽየ። እሞ ኣበይ ይሕሸና? እንድዒ ኣበይ ክንከይድና? ካልእ ሓሳብ ከይተምጽኣሉ እናፈርሀ። ድሓን ዋላ እንዶ ኣብዛ ቤላ ኣስመራ ካፈ ንኸይድ በላ ብውሽጡ። ወይለይ ጅባ ርኢኻ እዩ። ንሰሙን ከግብረኒ ኢለ ዝመደብኮ ናብ ሓደ መዓልቲ ከጥፍአን ኣይኮንኩን በለ ብልቡ። ናብተን ዕብይ ዝበላ ሆቴላት መዘናግዒታትን ከይትወስዶ እናፈርሀ። መሬት ስለ ዝጸልመተ ድሮ መብራህቲ ናይቲ ጎደና ተወሊዑ ነበረ። ምስቲ ዝነበረ ዝሑልን ህድእ ዝበለ ንፋስን ፍሽፍሽ እናበለ እንከሎ፣ ብተመሳሳሊ እቶም ዓበይቲ ግርማ ናይቲ ከተማ ዘንጸባርቑ ሽባኻታት ብርግኣት ዘለው ዘለው እናበሉ ክንቀሳቐሱ ትዕዘብ። ብፍላይ ኣብቲ ከባቢ እቲ እኳ ገለ ኣለዎ። ማዕረቲ ሃዲኡ ዝጓዓዝ ዝነበረ ጎደና ሓርነት ሃዲኦም ብዝጓዓዙ ሰባት የዕለቕሊቑ ነበረ። ምስቲ ፍሽኽታ እናተለዋወጡ ኣብ ጥዑም ዕላል ተሸሚሞሞ ዝጓዓዙ ዝነበሩ ድሙቓት መብራህቲ ናይቲ ጎደና ኣብ ነፍሲ ወከፍ ዝንቀሳቐስ ዝነበረ ፍጡር ፍሉይ ሕብሪ እዩ ዘንጸባርቕ ነይሩ። ንሶም ግን ንውልቆም ዝልግሰሎም ዝነበረ ጥራዩ ኮይኑ ዝስምዖም ዝነበረ። መቸም ከምዚ ኢሎም እናዕለሉ ናብታ ዝበልዋ ካፍተርያ ኣተዉ። ምስ ኣተኻ ውፃእ ዘይመጸካ ብጣዕሚ ኣዝያ ትማርኽ ገዛ እያ። ኣዝዩ ብዙሕ ሰብ ብምጽንሑ ኮፍ መበሊ እኳ ሃንደፍ ኢሎም ክረኽቡ ኣጸገሞም። ዝያዳ ሓንቲ ሴዳ ዘለወን ብጉጅለ ኮፍ ዝበላ ኣዋልድ ቅርብ ኢሉ ሰብ ኣለዋ ድዩ በለን ኢዱ እናሰደደ። ካብተን ኣራጢጠን ዕላለን ሒዘን ዝዘናግዓ ዝነበራ ሕፅር ዝበለ ክዳን ዝወደየት ኮፍ መበሊ ከም ዝሰኣኑ ቆብ ግድብ ቢላቶ ኮይና፣ ካልኣይቲ እሞ ርኸብ ኮፍ በሉ በለቶ። ነተን ኣምብሬላ ዝዓይነቱ ምሻጦ ዝተመሸጠት ጸጉራ ነዝነዝ እናበለት፣ ሕራይ የቐኒልና ኢሉ ንርግኣት ኮፍ ኣበላ። ካልኣይቲ ሴዳ ረኺባ ኣምጸእትሉ። ክትቅበሎም ተቐሪባ ዝነበረት ወይተር ኣጣጢሑ ኸዓ ኮፍ በለ። ረቢሽና ክንምሽ በላ ደጊሙ ነታ ኣቐድም ኣቢላ ዝመለሰትሉ ጓል ሄዋን። ጸገም የለን ኣብ ኩሉ ዘሎ እንድዩ መለሳሉ ብሓባር። ዝኣዘዝዎ ውዑይ ነገርን ፓስተን ስለ ዝመጾም ነተን ምስኦም ዝነበራ ንቐደም በላ ኢሎም ክቋደሱ ጀመሩ። ኣብ ሓደ ጠረጴዛ ኾንካ ክልተ ዕላል ከተዕልል ብዙሕ ባህታ ዝህብ ስለ ዘይኮነ ንሓባር ክዕልል ዝኽእል ገለ ሓሳባት ኣልዓሉ እሞ እተን ከምኦም ሕውሳት ዝመስላ ኣዋልድ ነፃ ኮይነን ከዕልላ ጀመራ። ኣብ መንጎ እቲ ዘረባ ሓንሳእ ሱቕ ምስ በላ፣ እዋይ ንስኹምሲ ክንደይ ባህ ተብሉ ኢኹም በለት ሓንቲ ካብኣተን። ንሳቶም ከኣ ዝያዳ እባ ንስኽን በልወን። ፍሽኽታን ሰሓቕን ጥራይ ድማ ኾና። መቸም ጽቡቕ ከዕልላ ጸኒሐን ሰዓተን ግዲ ኣኺሉ ነቲ ዕላል ሓደ መደምደሚ ምስ ገበሩሉ፣ እሞ እንተገደፍናኩም ከመይ ይመስለኩም ብምባል ካብቲ ኮፍ ኢለናሉ ዝነበራ ሓፍ ብምባል በብሓደ ኢድ ንኢድ እናተተሓሓዙ ኣስማቶም ተለዋወጡ። ጽቡቕ ሌላ ኢለን ከኣ ካብታ ዕምርቲ ቤት ወፅኣ። ምስቲ መመሊሱ ዝውሕዝ ዝነበረ ሰብ ብዙሕ ኮፍ ክብሉ ኣይመረጹን። ዘወርዶ ንበል ዋላ ንጽናሕ በላ እሞ ንውፃእ እምበር ንፋስ ንውሰድ ስለ ዝበለቶ ተተሓሒዞም ወፁ። ቀስ ኢሎም ንዓምበርበብ ሸር ካምፓኒ ንኢድ ጸጋሞም ገዲፎም ንንግዳዊ ትካል 09 ዝወስድ ጽርግያ ሓዝዎ። ንዕኡ ሓሊፎም ከኣ ናብቲ ናይ ማይ ጃሕጃሕ ጎደና ተጠውዩ። ኣብቲ ኣዝዩ ንምርኣዩ ዘማርኽ ባህ ዘብል ብኽልተ ጎኒ እቲ ጽርግያ ኣንጸባሪቕዎ ዝርከብ ዓበይቲ ሽባኻታትን ዓይኒ ዝማርኽ ዕምባባታትን ኣትክልትን እናኣድነቑ ኣብቲ ኮፍ ንኽትብለሉ ጽቡቕ ኮፍ መበሊ ኮፍ ኢሎም ከዕልሉ መረጹ። ሮቤል ነቲ ኣብ ሳዋ እንከሎ ትሰደሉ ዝነበረት ደብዳቤ የሐጉሶ ከም ዝነበረ፣ ማዕረ እቲ ንሱ ዘሐጉሶ ዝነበረ ክትሕጎሰሉ እውን ዘይተኣደነ መልሲ ይሰደላ ከም ዝነበረ ኩሉ በብሓደ እናዘርዘረ ኣዕለላ። ብወገና እውን ልዕሊ ዝኾነ ነገር ኣብሊጻ ከም ተፍቅሮን እትፈትዎን ደጋጊማ ገለጸትሉ። ብመልስታታ ብዙሕ ይዓግብ ኣይነበረን። ዘረባኣ ክልተ ዝተገራጨዉ ሓሳባት እናኾኖ ንኹሉ ዘጋጠመ ጸገማት ከም ዝካፈለላ፣ እንተቲ ንዕኡ ግደፍዮ ኣነ ክሕዘኪ እየ ዝብል ቃል ከምልቖላ ግን ኣይከኣለን። ጸሎታ ከምኡ ክብላ፣ ብፍላይ ነተን ግደፍዮ ዝብላ ቃል ካብተን መመሊሰን ኣብ ትዝታ ዘእትዋኣ ጽቡቓት ከናፍሩ ከም ዓተር ጥርጥር እናበላ ከውጽኣላ እዩ ነይሩ። እንታይ እሞ፣ ሮቤል ሕልንኡ ምግባር ኣብይዎ ብግዝያዊ ስምዒት ክግዛእ ኢዱ ይሃበን። ሮቤል ከምቲ ንሳ እትህንጠዮ ፍጡር ኣይኮነን። ኣዝዩ ትኩር፣ በሊሕ፣ መስተውዓሊ፣ ዝመጾ ዝፈልጥ ብምንባሩ፣ ንሳ ብፍቕሩ ትነዶ ዘላ ከይኣክል ካልእ ተጽዕኖ እውን ኮይንዋ እዩ። ኣብቲ ተመሲጣ ክትሰምዖ ዝጸንሐት ዕላል፣ በታ "ኣነ ንዓኺ ዝበቅዕ ኣይኮንኩን" እትብል ቃል እያ ዝተበራበረት። ነዲራ ኸኣ፣ "ስለምንታይ ከምኡ ይብለኒ? ኣነ እምበር ዘይጽብቕቲ። ንስኻ ደኣ እንታይ ኮንካ ዘይትበቅዕ? እንታይ ዝጎድለካ ኣለካ? ኣምላኽ ንዓኻ ዝሃበ ዶ ንመን ሂብዎ እዩ? በጃኻ ኣብ ቅድመይ ከምኡ ከይትብል" ኢላ ዘርባዕባዕ በለትሉ። መሊሳ ቅንዕ ኢላ፣ "ክሳብ እዛ ሰዓት እዚኣ ኣነ እየ መስለኒ የፍቅረካ እየ ዝብል ዘለኹ። ቁሩብ ራህሪህካ ክትርድኣለይ ኣይትኽእልን?" ምስ በለቶ፣ ዘረባኣ ኣብ ከቢድ ሓሳብ ጥሒሉ ሓምቢሱ ክወጽእ ግን ኣየጸገሞን። "ስምዕኒ ርግኣት፣ እምነት ከይተጉድሊ እንተበልኩኺ ኣየጉደልክን። ቀጻሊ እውን እረኽቦ ኣለኹ ትብልኒ። ከም ተፍቅርዮ ኸኣ ትነግርኒ ኣለኺ። ስለዚ ንግዚኡ ስለ ዝፈተኹኻ እንተኾይኑ ካልእ እዩ። ኣይኮነን ግን ኣነ እንታይ ክገብረልኪ? ሕጂ እውን ናይ ሰዓት 8 ቆጸራ ከም ዘለኪ ነጊርክኒ ኢኺ። ስለዚ ቀጽልዮ። ከምታ ሓንሳብ ዝኣተኽያ ኸኣ በድህያ። ንዝኾነ ነገር ኣኽቢድኪ ትርኣዮ። ሕራይ ርግኣተይ፣ ኣነ ኸኣ ኣብ ጎንኺ እየ ዘለኹ። እወ፣ ነገራት ይተሓዋወሱኒ ከም ዘለዉ ይርድኣኒ እዩ። እዚ ኩሉ ሕንፍሽፍሽ ዘእተወለይ ዘሎ ግን ፍቕርኻ ምዃኑ ተረዳእ። ሕሰበሉ ድማ። ደሓን፣ ሕጂ እሞ ምስኡ ተዛተዪ፣ ሓደ ነገር ከኣ ከዕልለኪ እየ፣ ፈቓደኛ እንተኾንኪ።" ካብቲ ኮፍ ኢሎምሉ ዝጸንሑ ግሩም ኮፍ መበሊ እናተንስኡ። "ፍቓድ ደኣ ህይወተይ ምሳኻ ክሳብ ዘላ እንታይ ፍቓድ ደሊኻሉ? ንገረኒ ጥራይ።" "እሞ እንታይ ድየ ክብለኪ ደልየ? ምስታ ኣብ ሳዋ እንከለኹ ነቲ ብሰንክኺ ጸልማት መሲሉ ንሞት ዝተበጀወ ህይወተይ ህይወት ዘሪኣ ኣብዚ ደረጃ ዘብጽሓትኒ ዓርከይ ከላልየኪ እየ።" ኢሉ ዘረብኡ ከይዓጸወ፣ "ኣይደልን እየ፣ ንዓይ ከ ምስ መን ክትገድፈኒ ኢኻ?" በለቶ እንቃዓ እናስተንፈሰት። ንጸጋማይ ኢዱ ኣብ ከባቢ ኣፍ ልባ እናቕረበት ምስ የዒንታ ትቃለስ ነበረት። "እሞ ህላወ ናይዛ ዝብለኪ ዘለኹ ፍጥርቲ እንተዘይህሉ ነይሩ፣ በቲ ዝፈረድክኒ ቀደም ናብ ሓመድ ተቐይረ ምሃለኹ ነይረ። ሕጂ ንዓኣ ምኽሓድ ማለት እናረኣኻ ናብ ገሃነም እሳት ምእታው ማለት እዩ።" በላ እሞ ርእሳ ንመሬት ተኺላ፣ "ኣነ ቅርስስቲ ዕድል እየ" በለቶ። ካብቲ ዝነበረቶ ሕልኽላኽ ሓሳባት ርግኣተይ ምስ በለያ ዝተበራበረት። ኣዒንታ በርበረ መሲለን ካብ ቦተአን ክወጻ ዝመጣጠራ ዝነበራ ኮይኑ ይረኣየካ። ኩሉ ነገራታ ርእዩ ከም ስርዓት ደንገጸላ። ካብቲ ማሚቓትሉ ዝነበረት ልዳት ኣፍ ልቡ ቀልጢፉ ከልግሳ ኣይጨከነን። ቀስ ኢሉ ከርግኣ ከምዚ በላ፣ "በሊ ተጋግየ እንተኾይነስ ኣይትሓዝለይ።" ምስ በላ፣ ከም ሕጽረት ትንፋስ ዘጋጠሞ ሕሙም ልባ ውትፍ ውትፍ ክብላ ዝጸንሐ ናብ ንቡር ተመሊሱ ከም ንፋስ ዝሃረሞ ቆጽሊ ፊልፊል ክትብል ተራእያ። ቁሩብ ቅንዕ ብምባል፣ "ሮቤል ሓወይ ተጋጊኻ፣ ንዓይ ከምኡ ኣይትበለኒ" በለቶ። ንቁሩብ ደቓይቕ ጠጠው ኢሉ ዝጸንሐ ኣእጋሮም ቀስ እናበሉ ኣወዛወዝዎ። ክቡራት ተኸታተልትና፣ ታሽዓይ ክፋል ሓቀኛ ዛንታ ስቡር ልቢ እዚ ክትከታተልዎ ዝጸናሕኩም እዩ ነይሩ። 10ይ ክፋል ኣብ ዝመጽእ መደብና ተኸታተሉ። ሼር፣ ላይክ፣ ሳብስክራይብ ኣይትረስዑ። ሰሰናዩ ንኹልና።